عليك سلام ما عندي نبيتي أباري روا حتى فقرا يقبلك إلنا يقص غيرك خيط غير واللي بتاع مدس البداية يحيز لكم مطيا سلام سلام كورات بيتي سي هم يقينهم دحناتكم أنا دحنا إجزاير مسكن كم ده أنا سلام زلهم سلام كنت الليلين كل جيت من تأينا إذا بدي زيا سجام بتقرش ترى إيوه كأود ما لايك شير سبسكرايب ناكركم مسايد سمحوا مالتي يكرت هذا ما ساعة الحساب من دم عني እና ሎማዓንቲ ኣሌክስ እና ሊሊ ከምቲ ዝቐነዩ ከምቲ ዝረኣናዮ ማለት እዩ እናተጨቃጨቀ እዮም ቅንዮም ብሰንኪ መን ብሰንኪ ቤቲ ኣብ ማእኸሎም ኣትያ እናጨቃጨቀቶም ቅንያ ማለት ኢና ሎማዓንቲ ከዓኒ ብጣዕሚ ብደስ ዝብል ነገር ሒዘልኩም መፅአ ብጣዕሚ ደስ ኢልኒ ጀሚረ ዝወድእኽዎ ቪድዮ ናይ እንዳ ሊሊና ኣሌክስ ናረኣኹ ነይረ ማለት እዩ ከም ትሪእዎ ዘለኹም ኣሌክስ ፀዊዓ ንኣሌክስ ፀዊዓ ቤቲ እናነጋገረቶ ነይራ تخين كأخا تغير كاني ليلي لا لم تايكم ديجان جزاي كيت نتسيلك إلى أفرارح ليلي تفرارح إن الله إلى أنا أليكس ناتنا جرت نيرا مالتي أليكس كأخسر معك على المتشم سايك أقولنا نحر هالي نايسوي تتابع نحر كوينو كل تيك حاجة حينت نحر كوينك بتعمي دسيل مالتي إنا يا تزجور زنيرة نجارات زنو استسرح زنيرة سرح صبوكم زي كنا ስለተረድኦ ኣሌክስ ቤተሰብ ስለዝኮረ ይልኩን ነገር ስለተረድኦ ድሕሪ ክንደይ ስለተረድኦ ማለት እዩ ያው ንሰበይቱ ይጎድእ ከም ዘሎ ንወዲ ለኽውእ ይጎድእ ከም ዘሎ ንፋስ ይኣትም ከም ዘሎ ስለዝፈለጠ ሕዚ ግን ሙሉእ ብሙሉእ ንቤቲ ገፅ ከልእዋ ማለት እዩ ያው ቤቲ ከምቲ ትሪእዋ ዘለኹም እናነጋገረቶ እያ ነይራ ንምንታይ እያ ሰበይትኻ ተቐይራ ከምዚ ኢላ ተፈራርሕንላ ፖላውስ ከተዘኪእትለንላ ንገዛ ጌርካ ከይትመፅትለንላ ንምንታይ ሲ ኣለይ ዝተፈራርሕንላ ኢልዋ ማለት እዩ እሺ ድማ ኣይምልከተኒኒ ብዛዕባኺ ኣይምልከተኒኒ ንኣበለያ ንኣይሲ ኣይምልከተኒኒ ንሳእያ ንኣይትቐርበኒ እስኺ ባህርያተይ ኣይትፈልጥንን ኸ ኣብ ሓፂር ግዜ ክፈልጥክን እምበር እንታይ ዓይነት ባህርያት ኣለኒ ኣነሲ ኣይትፈልጥንን ኸ ኢልና ተናገረና ነይሩ ኣሌክስ ማለት እዩ ያ ሓቂ ከዓኒ ሰብ ኣብ ሓፂር ግዜ ወይ ከዓኒ ኣብ ዝተወሰነ መዓልቲ ባህርያት ክትፈልጦ ኣይትኽእልን ኢኻ ምክንያቱ ሙሉእ ብሙሉእ ክትፈልጦስ ኣይትኽእልን ኢኻ ባህርያት ክሓቢ ይኽእል ሕማቕ ባህሪ እንሃለዎ ሰብ ክሓቢ ይኽእል ነዳድ እንሃለዮ ወላ ቆጫጭ እንሃለዮ ክሓውእ ይኽእል እቲ ባህርያትና ሕጂ ግን ርኢናዮ ዘይንፈልጥ ባህርያት ኣምፂኡ ኣሌክስና ብጣዕሚ ደስ ዝብል ማለት እዩ ያው ሰብ ኣይኮይኑ ከምዚ ክኾን ኣለዎ ማለት እዩ በቃ ንሰበይቲ ሲ ኣብ ጎኒ ሰበይቲ ክኸውን ኣለዎ ማለት እዩ ይቅርታ እና በቃ ምስ ሰበይቲ ክጠብቕ ኣለዎ ማለት እዩ ምስ ሰበይቲ ከረጋግእ ኣለዎ ኣብ ጎኒ ሰበይቲ ክኸውን ኣለዎ ንሳሲ ንሊሊ እያ ምስ ኣሌክስ ኮይና ንሊሊ ክትዛረብ ከምዚ ጌራት ንሊሊ ከምዚ በዲላትኒ ኢላ ክትዛረቦ ዘላ ነይራ ግን ከዓኒ ኣሌክስ ይኹን ዳ እምበር ቦታ ኣይሃባኒ ማለት እዩ ብዛዕባ ሊሊ ክትዛረብ ቦታ ትበሃል ኣይሃባን ኣሌክስ ማለት ብጣዕሚ ደስ ዝበለኒ ቪድዮ ሒዘልኩም መፅአ ማለት እዩና በቃ ሰብኣይቲ ከምዚ ክኸውን ኣለዎ እዩ ዝብል ኣብ መንጎኻ ማንም ይኹን ማንም ከኣቶ ከሎሲ በቃ ቦታ ክትወስ የብልኻ ሰብ ብዙሕ ነገር ክዛረብ ይኽእል እዩ ብዙሕ ነገር ኣብ መንጎኻ ኣትዩ ከፋርሰካ ወይ ዝኾነ ነገር በቃ ኣብ መንጎኻ ከፈላለ ዝደሊ ነገር ክህሊ ይኽእል ኢና ሰብ ለማንም ይኹን ማንም ካብ ኣቀራርባና ዘሎ ይኹን ብሓፂሩ ኣብ ከባቢና ዘሎ ይኹን ኣብ ርሑቕ ይኹን ፈታዊ ኣሎ ፀላኢ ብኡ ልክዕ ፀላኢ ኣሎ እና ኣብ መንጎ ክልተካ ኣብ መንጎ ክልተ ኣብ ፍቑራት ይኹን ኣብ ሓዳር ይኹን ኣብ ማንም ይኹን ማንም ሰብ ፀላኢ ክኣትየካ ይኽእል እዩ ግን ንስኻ ጠንካራ ኮይንካ እንድሕር ነቲ ምሳኻ ዘሎ ተኸላኺልካሉ ማንም ይኹን ማንም ክኣቲ ኣይኽእልን እዩ ማለት እዩና ማለት ሊሊለ ጌጋይ ላይ ማለት ኣይኾን እዩ ንስለ ክኾርየላ ይኽእል እዩ ኣብ ገዛኣ ኖይና ዝገበረቶ ነገር ዘጥፍአቶ ነገር ንምንታይ ከምዚ ትገብሪ ክኮርየላ ይኸውን ግን ቅድሚ ሕዚ ዝገብሮ ዝነበረና ሕዚ ዝገብሮ ዘሎ ሰማይ መሬትን ኣይራኸብና ብጣዕሚ ደስ ዝብል ነገር እዩ ቀፅለላ ኣሌክስ ሓወይ እና ባይዘዊ ቤትኻ ዓውዲሲ ንምንታይ እያ ኣብ መንጎ ፍቑራት ኣብ መንጎ ሰብ ሓዳራት ኣትያ ከምዚ ጌራ ሂወት ሰብ ክትፅፅሲ ደስ ኣይብልን እና ከምቲ ዝረኣናዮ ቪድዮ እናረኣናዮ ዝቐነና እቲ ስጦታ ናይ ኣሌክስ ዝነበረ ጊፍቲ ዝሃበቶ ሃብል ይኹን ዝኾነ ነገር ብሪ ነይሩ ገለ ዝኾነ ስጦታ ክዳውንቲ ነይሩ ዝሃበቶ ያው ሙሉእ ብሙሉእ ሊሊ ኩሒፋቶ እያ ኣሌክስ እኳ ደስ ኣይበሎን ነይሩ ግን ከዓኒ ድሓር ምስ ኖስ ተዘራሪቡ ናብ ልቡ ተመሊሱ ጌጋ ከም ዝገብር ዘሎ ሕማቕ ስራሕ ከም ዝሰርሐሎ ስለተረድኦ ያው ጓሓሒፍዎ ንሱ
ናብ ምስ ሊሊ ተስማዕሚዖም ናብ ሰበይቲ ተመሊሱ ማለት ኢና ኣብዚ ቤት ፀዊዓ ንምንታይ እያ ሰበይትኻ ከምዚ ትገብረኒ ንምንታይ ከምዚ ተፈራርሐኒላ ከምዚ ከምዚ ትሰርሕ ኢላ እናተዛረበት እያ ነይራ። ኣሌክስ ግን በጠራሽ ብዛዕባ ናይ ሊሊ ክትዛረብ መስል የብልኺ ካብኡ ከዓ ብዛዕባ ሊሊ ኣይምልከተክን እዩ ኢሉ 4 ነጥቢ ኣውዲቑ ኣላ ማለት ኢና። ያው ከም ትሪኣ ዘለኹም ከተናኸፎ ክትሕዞ ገለ እያ ደላ ነይራ በጠራሽ ከቕርባ ኣይከኣልና ብጣዕሚ ደስ ኢሉኒ ማለት እዩ። እና ደቂ ተባዕትዮ ከምዚ ክትኮኑ ኣለኩም ንሰበይትኩም ፀጋዓ ጎና ኣብ ጎና ክትኮኑ ኣለኩም። ማንም ይኹን ማንም ኣብ መንጎ ሰበይትኩም ወፂኡ ክዛረብ ከሎስ ቦታ ክትህብሉ የብልኹም እዩ ማለት ኢና። ከምቲ ዝረኣናዮ ያው ድራማ እዮም እውን ይብሉ ነይሮም ፕራንክ እውን ይብሉ ነይሮም እዮም እና ግን ፕራንክ ኣይኮነ ኣነ ንዓሊ ፕራንክ እናበልኩ ኢና ሰርሐ ነይረ ፕራንክ ኣይኮነን ማለት ኢና። ቤቲ ያው ምስ ኣሌክስ ብጣዕሚ ቅርርብ ዘለዎ በቃ ብጣዕሚ ተጠባበቐ ቅርርብ ነይሩዋና ሙሉእ ብሙሉእ ሕዚ ግን ኣሌክስ ኣብዚ ኣቋሪፀሎ ብጣዕሚ እዩ ደስ ዝብል ማለት እዩ። ድሕሪ ሕዚ ምሳይ ዘድልየክ ነገር እንተሃልዩ ወይ ብቴክስት ፀሓፍለይ ወይ ከዓ ደው ኢልካ ክትነጋገርኒ ትኽእል ኢኺ ድሕሪ ሕጂ ግን ገፅ ክልምፅማፅ ክሪአካ ኣይደልን ናበይ ጌርክ ከይትመፂ ናብ ገዛይ ጌርካ እውን ከይትመፂ ሊሊ ከዓ ክትዛረበክ ከለካ ሓቃያታ ክትገብሪ ናብ ገዛይ ኣይትምፅኒ ክትብለካ ናብ ገዛ እንታይ ክትገብሪ ትመፂ እንታይ እኒአክ ንገዛይ ዘምፅእ ባህርያተይ ኣነሲ ተለዋዋጣ እያ ብጣዕሚ ህልኸኛ እያ ንስኸሲ ባህርያተይ ኣይትፈልጥን ኣብ ሓፂር ግዜ እየ ትፈልጥኒ እምበር ብዙሕ ዝሕለፍናዮ ግዜ የብልናን እና መንነተይ ኣይትፈልጥን ንክንስኺ ዝተሓበእ ዝደበቕ ባህርያት ኣለኒ እዩ ኢሉ ብጣዕሚ ሓሪቑ እዩ እናተዛረባ ነይሩ ኣሌክስ ማለት እዩ። ብጣዕሚ ደስ ዝብል ማለት ኢና ከምዚ ገይሩ ገፅ ተኸሊእዎ ኣሌክስ ንሳ እውን ኣይክትመፅን እያ ንገዝኦም ኣብ መንጎ ሊሊና ኣሌክስ ኣትያለ ዝኾነ ይኹን ነገር ክትገብር መሰል የብላን እዩ ማለት እዩ። ምክንያቱ ሊሊ እውን ገፅ ተኸሊኣታ ኣሌክስ እውን ገፅ ተኸሊእዋ ኣብ ክልቲኦም ኣትያ ምንም ትገብሮ ነገር የለይ ማለት እዩ። እና ያው ከምቲ ሰማዕኽዎም ኢኹም ሊሊ እውን በቃ ድሕሪ ናብ ገዛይ ተመፂኺ ናይ ባዕለይ ስጉምቲ እየ ክወስድ ወይ ፖላዊስ ከትሕዘኪ ኢላ ኣጠንቂቓታ ነይራ እያ ወይ ከዓ ኣብ ልዕለይኪ ሓፍ ዘይብል ስጉምቲ እየ ክወስድ ኢላ እናፈራርሐታ ነይራ ሊሊ ማለት ኢና። ሕጂ ግን ኣሌክስ ባዕሉ ገፅ ክልምፅማፅ ክኽሪአካ ኣይደልን ንገዛይ ጌርክለ ከይትመፅኒ ብዛዕባ ሰበይተይ ከዓነይ ንሳ እያ ተዓብኒ ንሳ እያ ትቐድመኒ ካብኣ ዘቐርበኒ ሰብ የብለይን ካብ ሰበይተይ ዝዓቢ ሰብ የብለይን እና ብዛዕባ ሊሊ እውን ክትዛረብ መሰል የብልክን ኢሉ ኣብዚ ደፊኡ ንጎኒ ደፊኡ እዩ ገዲፍዋ ከይዱ ማለት ኢና። እሳ ከዓነ እንታይ ገይረካ ማዕረ ከምዚ ተቐየረኒ ሓድሽ ባህርያት ኢኻ እዚ ተርእየኒ ዘለካ ኣነ ከምዚ ዓይነት ባህርያት ኣይፈልጠልካን እየ ንምንታይ ከምዚ ጌርካ ትዛረበኒ ኣለካ ቀፂልካ ዘይትነጋገረኒ ንምንታይ ሰበይትኻ ከምዚ ገይራት እናሃለየት ዘይትኹርየላ ንምንታይ ንኣየከ ዘይትሕግዘኒ ንምንታይ ፀግዒ ሰበይትኻ ትኸውን ኢለ ኣና ተዛረበቶ ነይራ። በርግፅ ንሳ እኳ ተቆርበካ ናሃለየት እናፈለጥኩ ግን ከዓነ ኣነ እውነይሲ ያው ማዕረ ኢና በቃ ምስ ሊሊ እያ ክትወዳደር ደልያ ማለት ኢና ምስ ቀዳመይቲ ሰበይቲ ክትወዳደር ደልያ ነይራ እና እዚ እየ ሒዘልኩም መፅአ ሎማዓንቲ ባይዘይ ብጣዕሚ ደስ ኢሉኒ ኣሌክስ ከምዚ ገይሩ በቃ ሰብኣይ ክመስል ኣለዎ ማለት እዩ። በቃ ኣብ ዘይኮነ ነገርሲ በቃ ጠርቆስቆስ ክብል የብሉ ባህሊት እየና ፅቡቕ ስራሕ ይሰርሕ ኣሌክስ በዚ ኣጋጣሚ ብጣዕሚ ደስ ኢሉኒ ኣብዚ ኒቤና ገዲፍዎ ናነብዐት ቤና ሃነን ኢላ እዩ ተሪፋ ማለት ኢና። ተተመቺኩም ላይክ ሸር ሳብስክራይብ ናገበርኩም ኣቦራታ ፅባሕ ከዓ ምስ ሊሊና ኣሌክስ ብሓደ ደስ ዝብል ቪድዮ ሒዘልኩም ክመፅእ እየ ንሳቶም ሉ ብሓደ ክመፁ እዮምና ሎማዓንቲ ሒዘልኩም ዝመፅኹ ቪድዮ እዚኣ ነይራ ብጣዕሚ ደስ ስለ ዝበለኒ እዚኣ ሒዘልኩም መፅአ ምሳይ ዝፀናሕኹም የቐኒለይ ኣብ ቀፃላይ ቪድዮ እስከ ንራኸብ ሰናይ ንኣኹም ባይ ባይ ዞም ኣሓተይ